ንነዊሕ ዓመታት ከም ምስጢር ተዓቂቡ ዝጸንሐ ኤፕስቲን ፋይልስ ትማሊ ቀዳም ናብ ህዝቢ ከም ዝተዘርግሐ መንግስቲ ኣሜሪካ ሓቢሩ ኣሎ። እዚ ኤፕስቲን ፋይልስ ዝተባህለ ንነዊሕ ዓመታት ከም ምስጢር ተዓቂቡ ዝጸንሐ እዩ። ናይዚ ምኽንያት ከኣ ብዙሓት ፖለቲከኛታት፣ ቢልዮነራት ከምኡውን ፍሉጣት ሰባት ኣብዚ ፋይል እዚ ከም ዘለዉ ስለ ዝእመን እዩ። ኣብዚ ሕጂ እዋን ግን መንግስቲ ኣሜሪካ ነዚ ፋይል እዚ ዘርጊሕዎ ኣሎ። ስለዚ ኣብዚ ፋይል እዚ መነመን ሓደሽቲ ህቡባት ሰባት ከምኡውን ቢልዮነራት ከምኡውን ፖለቲከኛታት መነመን ጸኒሖም ዝብል ክንርኢ ኢና። ብዓቢኡ ኸኣ ጠንቂ ናይዚ ኩሉ፣ መስራቲ ናይዚ ኩሉ ዝኾነ ጀፍሪ ኤፕስቲን፣ ብዛዕባ እዚ ግለሰብ እዚ እውን ክንርኢ ኢና። እንታይ እዩ ዝሰርሕ ነይሩ? ብኸመይ ነዞም ኩሎም ቢልዮነራት፣ ፖለቲከኛታት ከምኡውን ህቡባት ሰባት ክቆጻጸሮም ክኢሉ ዝብል ክንርኢ ኢና። ማዕረ ክንደይ ክሳብ ሞት ከብጽሖ ዝኽእል ምስጢር ሒዙ ጸኒሑ ዝብል ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ፣ ላይክ ኣይትርስዑ። Let's go. ቺፖ ካፊሪ። ትማሊ ቀዳም መንግስቲ ኣሜሪካ ኤፕስቲን ፋይልስ ናብ ህዝቢ ከም ዝዘርግሖ ሓቢሩ ኣሎ። ንዝሓለፈ 6 ዓመታት ብምስጢር ተታሒዙ ዝጸንሐ እቲ ዝዓበየ ኬዝ፣ ምኽንያቱ ንብዙሓት ፖለቲከኛታት፣ ንብዙሓት ቢልዮነራት ዝጸሉ ተባሂሉ ዝጸንሐ ኤፕስቲን ፋይልስ ናብ ህዝቢ ከም ዝዘርግሖ ሓቢሩ ኣሎ። ኩሉ ይዘርግሖን ግን ገለ ካብኡታት ዘርጊሑ ኣሎ። ስለዚ ኣብዚ ፋይል እዚ መነመን ኣለዉ፣ መነመን ጸኒሖም ዝብል ክንርኢ ኢና። ብጀክኡ ከዓኒ ጠንቂ ናይዚ ኩሉ ዝኾነ ኤፕስቲን፣ ጀፍሪ ኤፕስቲን ዝተባህለ እዚ ግለሰብ እዚ፣ ብዛዕባ እዚ እውን ገለ ክንርኢ ኢና፣ ወይ ብዛዕባ እዚ ግለሰብ ሕሉፍ ታሪኹ እንታይ ይመስል፣ ስለምንታይ እዩ ማዕረ ክንድዚ ኣገዳሲ ኬዛት ሒዙ ጸኒሑ፣ ፋይላት ሒዙ ጸኒሑ ዝብል እውን ክንርኢ ኢና ማለት እዩ። ኤፕስቲን ሓደ ካብቶም ዝሃብተሙ ነጋዶ ናይ ኣሜሪካ እዩ። ጠቕላላ ሃብቱ 600 ሚልዮን ዶላር እዩ ዝበጽሕ። ገለ ካብቲ ሃብቱ፣ መብዛሕትኡ እቲ ሃብቲ ዝረአ እዩ ነይሩ። ከም ትሪእዎ ዘለኹም 77 ሚልዮን ዝዋግኡ ኣብ ኒውዮርክ ዝርከብ መንበሪ ገዝኡ እዩ። ካልእ እታ ኣዛራቢት ወይ እውን ኣብዚ ኤፕስቲን ፋይልስ ወይ ኣብዚ ከም ቀንዲ ትጥቀስ ዝነበረት ኣይላንድ እውን 63 ሚልዮን ዝዋግኣ እዛ ኣይላንድ እዚኣ ከዓኒ ናቱ እያ ነይራ። ከምኡውን 18 ክሳብ 25 ሚልዮን ዝዋግኡ ኣብ ኒው ሜክሲኮ እውን ካልእ መንበሪ ገዛ ነይርዎ። ካብ 12 ክሳብ 15 ሚልዮን ዝዋግኡ ኣብ ፓልም ቢች ፍሎሪዳ ዝርከብ እውን ካልእ መንበሪ ገዛ ነይርዎ። ካብ 8 ክሳብ 10 ሚልዮን ኣብ ፓሪስ ካልእ ኣፓርትመንት ነይርዎ። 10 ሚልዮን ዝዋግኡ ከዓኒ ናይ ግሊ ኣየርን ከምኡውን ሄሊኮፕተርን ውንን ነይሩ። ብጀካ እዚ ከዓ እቲ ዝዓበየ ወይ እውን እቲ ዝዓበየ ኢንቨስት ገይሩሉ ዝነበረ ከዓ ናይ 300 ሚልዮን መጋየፂ ዝሽየጠሉ ትካል እውን ነይርዎ ማለት እዩ። ስለዚ ብጠቕላላ ሃብቱ ከባቢ 600 ሚልዮን እዩ ዝበጽሕ ነይሩ። ብኸመይ እዩ እዚ ሃብቲ እዚ ክውንኖ ክኢሉ ወይ ከፍርዮ ክኢሉ ዝብል ምስ ንርኢ፣ ኤፕስቲን ኣብ 1953 ኣብ ብሮክሊን ማእከላይ መነባብሮ ካብ ዝነበሮም ጁስ ስድራ እዩ ተወሊዱ። ኤፕስቲን እታ ናይ መጀመርያ ስርሑ ኣብ ሃይ ስኩል መምህር ኮይኑ እዩ ዘገልግል ነይሩ። ናይ ቁጽሪ ከምኡውን ናይ ሳይንስ መምህር ብምዃን ኣብ ሓደ ሃይ ስኩል የገልግል ነይሩ። ድሕሪ እዚ ዝነበረ ስርሑ ከዓኒ ኣብ ሓደ ቤር ስተርንስ ዝተባህለ ናይ ፋይናንስ ትካል ክሰርሕ ጀሚሩ። ኣብዚ ከዓኒ ብፋይናንስ ክዓቢ ምስ ጀመረ ወይ እውን ኣብዚ ስራሕ እዚ ክዓቢ ምስ ጀመረ ምስ ብዙሓት ሰብ ጸጋ ክራኸብ ዕድል ረኺቡ። ከም በዓል ብሪቲሽ ኣርም ዲለር ዶግላስ ኢሊስ ዝኣመሰሉ፣ ከምኡውን ናይ ሳውዲ ኣርም ዲለር ኣድናን ካሾጊ ዝኣመሰሉ ዓበይቲ ኣብ ኣጽዋር ንግዲ ዝሳተፉ ዝነበሩ ግለሰባት ምስኦም ክመሓዞ ጀሚሩ ወይ ከዓኒ ምስኦም ርክብ ክፈጥር ጀሚሩ ማለት እዩ። ድሕሪ እዚ እውን ኤፕስቲን ምስ ኣባላት ስለያ እስራኤል ሞሳድ ርክብ ከም ዘለዎ ይጥቀስ ነይሩ። ኣብ ዓበይቲ ናይ ኣጽዋር ንግዲ ናይ እስራኤል እውን ይሳተፍ ከም ዝነበረ፣ ኣባሎም ከም ዝነበረ እውን ይጥቀስ ነይሩ እዩ። ይኹን እምበር ብዛዕባ እዚ ሞሳድ ወይ ኤፕስቲን ኣብ ዝተኣሰረሉ ርክብ ከም ዘይነበሮም፣ ኣባሎም ከም ዘይኮነ እውን ጠቒሶም ነይሮም እዮም። ድሕሪ እዚ ኤፕስቲን ርክቡ ምስ ቢልዮነራት እዩ ኮይኑ፣ ምስ ብዙሓት ቢልዮነራት ወይ እውን ናይ ቢልዮነራት ወኪል ኮይኑ እዩ ክቐርብ ጀሚሩ ማለት እዩ። ንኣብነት እዚ ትሪእዎ ዘለኹም ለዝሊ ዋክስነር ዝተባህለ ሲኢኦ ናይ ቪክቶሪያ ሰክሪት ዝተባህለ ፋሽን፣ ፍሉጥ ፋሽን እዩ ማለት እዩ። ናቱ ሲኢኦ እዩ። ኤፕስቲን ከዓኒ ከም ፋይናንስን ወይ ኣካያዲ ስራሕ ናይቲ ትካል ተባሂሉ በቲ ቢልዮነር እዚ ተመዚዙ ማለት እዩ። ኣብቲ ሽዑ እዋን ኣካየድቲ ስራሕ ወይ ፋይናንስ ናይቲ ትካል ዝነበሩ ብምሉኦም ካብ ስራሕ ከም ዘባረሮም እዚ ቢልዮነር እዩ ዝጥቀስ ማለት እዩ። ንኤፕስቲን ከኣ ብምሉኡ ስልጣን ከም ዝሃቦ ተነጊሩ። ብጀካ እዚ ብተዘዋዋሪ ንብዙሓት ቢልዮነራት፣ ነዚ ቢልዮነር እዚ ጥራይ ዘይኮነ ንብዙሓት ቢልዮነራት ወኪሎም ኮይኑ ኣክንድኦም ክዛረብን ኣክንድኦም ክውስንን ከም ዝጀመረን እዩ ዝጥቀስ። ሃብቲ ናይ ኤፕስቲን ከኣ ካብዚ እዩ ዝጅምር። እዚ ንኣብነት እዛ ትሪእዋ ዘለኹም 77 ሚልዮን ዝዋግኣ ኣብ መጀመርያ ዝረኣናያ ገዛ ከም ህያብ እዩ ተዋሂብዋ። ዋላ ሓደ ከይከፈለ ከም ህያብ ተዋሂብዋ ካብ ቢልዮነር ለዝሊ ዋክስነር ማለት እዩ፣ ወይ ከዓኒ ወናኒ ናይ ሲኢኦ ናይ ቪክቶሪያ ሰክሪት ናይዚ ፋሽን ብራንድ ዝኾነ ብናጻ ከም ህያብ ከም ዝሃቦ እዩ ዝግለጽ። ገለ ኣብቲ ሽዑ እዋን ቀረብቱ ዝነበሩ ቢልዮነራት ከምኡውን ፖለቲከኛታት ከኣ ከም በዓል ቢል ጌትስ ከምኡውን ቢል ክሊንተን ኣብቲ ሽዑ እዋን ፕረዚደንት ኣሜሪካ ዝነበሩ ከም ቀንዲ ቀረብቱ ነይሮም። ኣብቲ ሽዑ እዋን ቢል ክሊንተን ፕረዚደንት ኣሜሪካ ኣብ ዝነበረሉ 26 ግዜ ብናይ ግሊ ኣየር ኤፕስቲን ተጓዒዙ። ብዙሕ ግዜ እውን ኣብቲ ናይ ኤፕስቲን ኣይላንድ ከም ዝተመላለሰ እዩ ዝንገር። ብጀክኡ ኻኒ 17 ግዜ ኤፕስቲን ናብ ዋይት ሃውስ ተዓዲሙ ከም ዝኸደ እውን ይጥቀስ ኣሎ ማለት እዩ። ንኣብነት ኣብቲ ሽዑ እዋን ካብ ዘጋጠሙ ኣብዚ ሕጂ እዋን ተመሊስካ ክትሪኦ እንከለኻ ቁሩብ ሰንስ ዝህቡኻ ነገራት እንድሕር ሃልዮም፣ ንቢል ጌትስ በዓልቲ ቤቱ ምስ ተፋትሑ ኣብ ፓብሊክ ወፂኣ ዝተዛረበቶ ዘረባ ነይሩ። እዚ ከኣኒ ቢል ጌትስ ምስ ኤፕስቲን ዘለዎ ርክብ ከም ዘይትፈትዎን ወይ ምስኦም ዘለዎ ሪሌሽንሽፕ ከም ዘይትፈትዎን ሓደ ጠንቂ ናይ ምፍታሕ ከኣኒ እዚ ከም ዝኾነን ገሊጻ ነይራ ፓብሊክ ወፂኣ። ቢል ጌትስ እውን ብዛዕባ እዚ መልሲ ሂቡ ነይሩ። ሓቃ ምዃናን ምስኡ ግዜ ከሕልፍ ከም ዘይነበሮን እውን ጠቒሱ ነይሩ ቢል ጌትስ ባዕሉ ማለት እዩ። ኣብቲ ሽዑ እዋን እቲ ከም ኖርማል ጠንቂ መፋትሒኦም ኮይኑ ሓሊፉ ነይሩ። እንተኾነ ግን ድሒሩ ክዝረበሉ ከሎ ግን ሓደ ሰንስ ዝህበካ ነገር እዩ ማለት እዩ። ካልእ ካብ ናይ ቢልዮነራት ተግባራት ከየውፀና ከለና ሊዮን ብላክ ዝተባህለ እዚ ትሪእዎ ዘለኹም ኮፋውንደር ናይ ኣፖሎ ግሎባል ማኔጅመንት እዩ። ካብ 2012 ክሳብ 2017 ከም ኣማኻሪ ኢሉ ስለ ዝፅውዖ ዝነበረ ንኤፕስቲን ናይ 158 ሚልዮን ኣብዚ ናይ 5 ዓመታት ፍልልይ ናብ ሕሳብ ናይ ኤፕስቲን ከም ዘእተወ እዩ ዝንገር ማለት እዩ። ኣብቲ ሽዑ እዋን እውን ፓብሊክ ዝፍለጥ ዝነበረ እዩ። እዚ ገንዘብ እዚ ንኤፕስቲን ከም ዘመሓላለፈሉ ዝፍለጥ ዝነበረ እዩ። ካዚ ፕራይም ሚኒስተር ነበር ከምኡውን ሚኒስትሪ ምክልኻል እስራኤል ነበር ኣብ 2013 ክሳብ 2017 ብዙሕ ግዜ ይበጽሖ ከም ዝነበረ እውን ይግለጽ እዩ። ናብ ኤፕስቲን ናብዛ ኣይላንድ እዚ ይበጽሕ ከም ዝነበረ እዩ ዝጥቀስ ማለት እዩ። እዚ ኩሉ እዚ እቲ ብፓብሊክ ዝፍለጥ ዝነበረ እዩ። ምስ ኤፕስቲን ዝነበሮም ርክባት ናይ ቢልዮነራት ፖለቲከኛታት እቲ ፓብሊክ ዝፍለጥ ዝነበረ እዩ ማለት እዩ። ኤፕስቲን ኣብ ሓምለ 2019 ብዓመፅ ትሕቲ ዕድመ ደቂ ኣንስትዮ ተኸሲሱ እዩ ኣብ ትሕቲ ቁፅፅር ክኣቱ ክኢሉ። ካብ ፓሪስ ናብ ኒውዮርክ ኣብ ዝምለሰሉ ዝነበረ ኣብ ኤርፖርት ሒዞሞ። ኣብቲ ሽዑ እዋን እቲ ብውሑዳት ደቂ ኣንስትዮ ኣብነት ብምጥቃስ እዩ ወይ ከዓ ብዓመፅ ናተን እዩ ተኸሲሱ ነይሩ። ድሓር ግን ምስ ተታሕዘ ክምርመር ምስ ጀመረ ግን ብዙሕ ከይዛት ብዙሕ ፋይላት ክርከቦ ምስ ጀመረ ግን ብዙሓት ሰባት እውን ብዙሓት ደቂ ኣንስትዮ ኣፈን ሒዘን ዝነበራ ብዙሓት ዝተዓመፃ ደቂ ኣንስትዮ እውን መፅአን ክኸሳ ጀሚረን ማለት እዩ። ድሕሪ እዚ ዳርጋ ርጉፅ ክኸውን ክኢሉ ማለት እዩ፣ ወይ ከዓ ገበነኛ ከም ዝኾነ ርጉፅ ክኸውን ክኢሉ ማለት እዩ። ብዙሕ ፋይላት እውን ከም ተቐዲመ ዝበልኩኹም ብዙሕ ፋይላት እውን ተረኺቡ። እዘን ትሪእወን ዘለኹም ደቂ ኣንስትዮ ከዓኒ ብኤፕስቲን ዓመፅ ዝወረደን ደቂ ኣንስትዮ እየን። ገለ ምስ ኤፕስቲን ዝተረኽቡ ፋይላት ከዓኒ ከም ትሪእዎ ኣለኹም ፌክ ፓስፖርት፣ ናይ ኣውስትሪያን ፓስፖርት ምስኡ ከም ዝተረኽበ፣ ብዙሓት ጥራሕ ነብሶም ኮይኖም ዝተሳእሉ ብዙሓት ሃብታማት ሰባት፣ ብዙሓት ፖለቲከኛታት ሰባት እውን ኣብ ገዝኡ ከም ዝጸንሐ፣ ኢቭን ትሕቲ ዕድመ ደቂ ኣንስትዮ ብፍላይ ኣብ ፓሪስ ዝነበረ ኣፓርትመንት ገዝኡ ብዙሓት ትሕቲ ዕድመ ደቂ ኣንስትዮ ስእልታት ከም ዝጸንሐን እዩ ተሓቢሩ። መብዛሕትኡ ገዝኡ ከዓኒ ብካሜራታት ዝመለዩ ኣብ ሓደ ገዛ ጥራይ ከም ትሪእዎ ዘለኹም ኣብቲ ናይ 177 ሚልዮን ዝዋግኡ ገዝኡ ጥራይ 170 ካሜራታት ጸኒሑ ማለት እዩ። ናይ ጎደና ናይ ውሽጢ ገዛ ብምሉኡ ካሜራታት ኣለዎ። ስለዚ እዚ ብምሉኡ ዝተሰኣለ ስእልታት ብሓፈሻ ንሱ ሴቭ ዝገበሮ ስእልታት ብዙሕ ከም ዝጸንሐ እዩ ተነጊሩ ማለት እዩ። ይኹን እምበር እቲ ፋይላት ግን ናብ ህዝቢ ኣይተዘርጋሕን ነይሩ። ኣብ 2019 እዚ ምስ ተባህለ ወይ እዚ ፋይላት ምስ ተረኽበ ናብ ህዝቢ ኣይተዘርጋሕን ነይሩ። ከም ተቐዲመ ዝበልኩኹም ብዙሓት ቢልዮነራት ብዙሓት ፖለቲከኛታት ኣብዚ ፋይል እዚ ስለ ዝተረኽቡ ማለት እዩ። ኤፕስቲን ኣብ እስር ቤት እንከሎ ገና 10 መዓልቲ ከይገበረ ከሎ ኣብ ሓምለ ዕለት 23 2019 ኣብ ክሳዱ ስምብራት ከም ዝረኸቡ፣ ካብ እስር ቤት ውሽጢ ስምብራት ከም ዝረኸቡ ወይ ፈተነ ቅትለት ከም ዝተገበረሉ ዘመልክት ስምብራት ከም ዝረኸቡ ኣብቲ ሽዑ እዋን እቲ ተሓቢሩ ነይሩ። ይኹን እምበር ፈተነ ቅትለት ድዩ ኣይኮነን ግን ርግፀኛታት ኣይነበሩን። ኣብ ዝተፈላለዩ ቤት ማእሰርትታት ይቕይርዎ ነይሮም ንውሕስነቱ ንምባል ማለት እዩ። መወዳእትኡ ግን ኣብ ነሓሰ 10 2019 ናብ ዝነበሮ ቤት ማእሰርቲ ከም ዝሞተ ባዕሉ ህይወቱ ከም ዘሕለፈ ከም ትሪእዎ ዘለኹም በቲ ጨርቂ ወይ እውን ኣንሶላ ናይቲ ገዛ ናይቲ መደቀሲኡ ማለት እዩ ባዕሉ ህይወቱ ከም ዘሕለፈ እዩ ተገሊጹ ዘሎ ማለት እዩ። ይኹን እምበር ብዙሕ ሰብ ሰብ እዩ ቀቲልዎ ወይ እውን ባዕሎም እዮም ቀቲሎምዎ ዝብል ብዙሕ ክስታት ብህዝቢ ተላዒሉ ነይሩ ኣብቲ ሽዑ እዋን እቲ ማለት እዩ። ብመንግስቲ ደረጃ እውን እዛ ቪድዮ እዚኣ ሪከርድ ናይቲ ኣፍ ደገ ናይታ ቤት ማእሰርቲ ንሱ ዝነበረላ ናይ 1 ደቂቕ ዝኣክል ቪድዮ ዘርጊሖም ነይሮም ማለት እዩ። ኤዲት ከም ዝተገብረ ንእሽተይ የፍልጥ እዩ፣ ምክንያቱ እቲ ሰዓታት ናይ ምቅያራት ከምኡ ናይቲ ቪድዮ ምቅያራት ኣብኡ ከለኻ ክትሪኦ ትኽእል ኢኻ ማለት እዩ። ከም ትሪእዎ ዘለኹም ከም ዝነጠረ ኣብዚ የርእየካ እዩ። ስለዚ ፍልልያት ነይርዎ። ኤዲት ከም ዝተገብረ ብዙሕ ሰብ እውን ኣብቲ ሽዑ እዋን ኤዲት እዩ ተገይሩ ብዝብል ንመንግስቲ ይቃወም ነይሩ። ኣብቲ ሽዑ እዋን ዝተዋሃበ ግብረ መልሲ ከዓኒ ሓደ ቪድዮ ሪከርድ ዝገብር ናይ ጎደና ብፍላይ ከምቲ ሴኪሪቲ እንድሕር ኮይኑ ፋዱስ ክኸውን ከሎ ባዕሉ ይነጥር ምዃኑ ወይ እውን ስቶፕ ኮይኑ ድሓር ከም ብሓድሽ ከም ዝቆፅር እዩ እቲ ዝተዋሃበ ግብረ መልሲ ማለት እዩ። ካብቲ ሽዑ እዋን ኤፕስቲን ምስ ሞተ ግን መስጢር ናይ ኤፕስቲን፣ ኤፕስቲን ሒዝዎ ከም ዝኸደ ወይ እውን ኣብቲ ሽዑ እዋን ከም ዝተደምደመ እዩ ዝሕብር ነይሩ። ይኹን እምበር ክሳብ እዚ ሕጂ እዋን ኤፕስቲን ፋይልስ ንዓመታት መሳርሒ ፖለቲካ ክኸውን ከም ዝጸንሐ ርኢኹምዎ ኢኹም። ምክንያቱ ትራምፕ ብዓቢኡ ኣብዚ ዝምረጸሉ ዝነበረ እዋን ናይ ኤፕስቲን ፋይልስ ክዝርግሖ ምዃኑ፣ እቲ ንሱ ዘለዎ ኬዝ ክዝርግሖ ምዃኑ ሓቢሩ ነይሩ እዩ። ክሳብ እዚ ሕጂ እዋን እውን ኣይተዘርግሐን ጸኒሑ። ብሓፈሻ ዓበይቲ ናይ ፖለቲከኛታት መሳርሒ፣ ናይ ፖለቲካ መሳርሒ ኮይኑ ጸኒሑ። ኣንጻር ትራምፕ ዝኸዱ ዝነበሩ እዚ ዓመት እዚ ከዓኒ ንትራምፕ ክቃወሙሉ ዝኽእሉ መንገድታት ሓደ በዚ ናይ ኤፕስቲን ፋይልስ እዩ ነይሩ ማለት እዩ። ምክንያቱ ትራምፕ ኣብዚ ፋይልስ እዚ ስለ ዘሎ ወይ ኣብዚ ኬዝ እዚ ስለ ዘሎ ገበነኛ ኮይኑ ክርከብ ይኽእል እዩ ብዝብል ንትራምፕ እውን ዝቃወሙሉ መንገዲ ሓደ እዚ ኮይኑ ጸኒሑ እዩ ማለት እዩ። ሓደ ካብቲ ዝዓበየ ኬዝ ዝገብሮ ከኣ እዚ እዩ። ትማሊ ቀዳም ግን ድሕሪ ክንደይ ድፍኢት ናይ ዴሞክራቲክ ብሓፈሻ እውን ነዚ ፋይል እዚ ክርእዩ ዝደልዩ ሰባት ማለት እዩ፣ ብመንግስቲ ኣሜሪካ እዚ ፋይል እዚ ናብ ህዝቢ ተዘርጊሑ ኣሎ። ከምቲ መእተዊ ዝበልክዎ ሙሉእ ኣይተዘርግሐን ዘሎ፣ ምክንያቱ ኣብ ኤፕስቲን ክእሰር ከሎ መጀመርያ 300 ጊጋባይት ምዃኑ እቲ ፋይል ተነጊሩ ነይሩ። ይኹን እምበር ኣብዚ ሕጂ እዋን ተዘርጊሑ ዘሎ 2.5 ጊጋባይት እዩ። ስለዚ ብምሉኡ ኣይተዘርግሐን ዘሎ። ኣብዚ ፋይል እዚ ዘለዉ ወይ ካብዚ ፋይል ተዘርጊሑ ዘሎ ስእልታት ብሓፈሻ ኣብ ሊስት ዘለዉ ወይ ሽሞም ተመዝጊቡ ዘሎ ሃብታማት፣ ቢልዮነራት፣ ፍሉጣት ሰባት ከምኡውን ፖለቲከኛታት ኣለዉ። ግን ኩሎም ገበነኛታት ማለት ኣይኮኑን። ምክንያቱ ብዝተፈላለዩ መንገድታት ክሕዞ ስለ ዝኽእል እቲ ስእሊ ኩሎም ገበነኛታት ኮይኖም ማለት ኣይኮኑን። ኣብዚ ፋይል እዚ ዝነበረ ስእልታት ተዘርጊሑ ዘሎ ማለት እዩ። መጀመርያ ከም ትሪእዎ ዘለኹም ክሪስ ታከር ኣሎ ኣብዚ ፋይል እዚ ወይ ኣብዚ ተዘርጊሑ ዘሎ ስእሊ ማለት እዩ፣ ምስ ቢል ክሊንተን። ቢል ክሊንተን ምናልባት ኣብቲ ቀዲመ እውን ነጊረኩም እየ፣ ቀንዲ ዓርኩ እዩ። ምክንያቱ ንዋይት ሃውስ ብተደጋጋሚ ዝዕድሞ ዝነበረ እዩ። ከምኡውን ልዕሊ 20 ገለመለን ግዜ ብናቱ ፕራይቬት ጀት ከም ዝኸደን ናብቲ ኣይስላንድ እውን ብተደጋጋሚ ይመጽእ ከም ዝነበረን ዝሕበር እዩ። ስለዚ ናይ ቢል ክሊንተን ሓድሽ ኣይኮነን ማለት እዩ። ክሪስ ታከር ግን ኣብዚ ፋይል እዚ ሓድሽ እዩ። ካልእ ኣብዚ ኣብ መሐንበሲ ካብ ዝረኣዩ ዘለዉ ከዓ ቢል ክሊንተን ኣሎ። ካልእ ገጻ ዝተሸፈነት ጓል ኣላ። ምክንያቱ ንኩሎም ኣይኮኑን ገጾም ዘርጊሖሞ ዘለዉ። ምናልባት ካብቶም ዓመፅ ዝወረዶም ክኾኑ ይኽእሉ እዮም። ምናልባት እውን ካልእ እውን ክኾኑ ይኽእሉ እዮም፣ ወይም ከም ምስጢር ክዕቅቦ ዝደለዩ ነገር ክህሉ እውን ይኽእል እዩ። ስለዚ ንኩሎም ኣይኮኑን ዘርጊሖሞም ዘለዉ ማለት እዩ። ምስኡ ዘላ እዛ ኣብ ትሪእዋ ዘለኹም ከዓኒ ጋስሊን ማክስዌል ዝተባህለት እያ። ን20 ዓመት ተፈሪዳ ዘላ እያ። ኣብ ቤት ማእሰርቲ ኣብ ቴክሳስ ኣብ ቤት ማእሰርቲ ትርከብ እያ። ን20 ዓመት ተፈሪዳ ዘላ እያ። ካልእ ኣብ ትሪእዎ ዘለኹም ሚክ ጃገር ዝበሃል እውን እዚ ድምፃዊ እዩ፣ ጸሓፋይ፣ ኣብ ሆሊውድ ካብቶም ፍሉጣት ሰባት እዩ። ቢል ክሊንተን እንደገና ኣሎ። ኣብ ማእኸሎም ከዓኒ ሓንቲ ገጻ ዝተሸፈነት ጓል ኣላ ማለት እዩ። ከምቲ ቀዲሞ ዝበልኩኹም እዞም ዝተሸፈኑ ካብቶም ዓመፅ ዝወረዶም ሰባት ክኾኑ ይኽእሉ እዮም፣ ወይ እውን ብመንግስቲ ደረጃ እንደገና ከም ምስጢር ክዕቀቡ ዝደለዩ ሰባት እውን ክኾኑ ይኽእሉ እዮም ማለት እዩ። ካልእ ኣብ ትሪእዎ ዘለኹም ቢል ክሊንተን ኣብ ጃኩዚ፣ ካልኣይቲ ጓል ኣላ ኣብ ጥቕኡ፣ ገጻ ዝተሸፈነት ማለት እዩ። ዝጸሊም ገይሮምሉ ዘለዉ ዝተሸፈኑ እዮም። ብድሕሪኦም ከዓ ካልእ ሓንቲ ጓል ትኸይድ ኣላ። ኣብዚ ማይክል ጃክሰን ኣሎ። ካልእ ዘይተጸበይዎም ነገር ወይ ንመጀመርያ ግዜ ዝረኣዩ ካብ ዘለዉ እዮም ማለት እዩ። ዲያና ሮዝ ከምኡውን ማይክል ጃክሰን ክልቲኦም ድምፃውያን እዮም። ኣብዚ ስእሊ እዚ ኣለዉ። ኣብ መንጎኦም ከዓኒ ቢል ክሊንተን ምስ ሓንቲ ጓል ገጻ ዝተሸፈነዋ እውን ኣብዚ ኣላ ማለት እዩ። ማይክል ጃክሰን ከምኡውን ዲያና ሮዝ እውን ንመጀመርያ ግዜ ኣብዚ ፋይል እዚ ዝረኣዩ ዘለዉ እዮም ማለት እዩ። እዚ ግን ኖርማል ኣብ ምንታይ ተሳኢሎሞ፣ ኣብቲ ኣይላንድ ድዩ ዋላ ኣብቲ ኣይላንድ ኮይኑ እውን እንታይ ይገብሩ ነይሮም፣ እንታይ ገይሮም እዮም ተመሊሶም ዝብል እውን ክሳብ ርጉጽ ዘይኮነ ገበነኛ ኮይኖም ማለት ኣይኮነን። ካልእ ኣብ ስእሊ ከም ትሪእዎ ዘለኹም ፍሬም ኮይኑ ዝተሰርሐ እዩ እዚ ስእሊ እዚ ማለት እዩ። ፕሪንስ ኣንድሪው እዩ ዘሎ ኣብዚ፣ ወዳ ንግስቲ ኤልሳቤት ማለት እዩ። ፕሪንስ ኣንድሪው ከምኡ ናብቲ ላዕሊ ጋዝሊን ማክስዌል እውን ኣላ ማለት እዩ። ማክስዌል ተዓንቱ ወይ ዝነገርኩኹም እያ፣ ን20 ዓመት ተፈሪዳ ዘላ ኣብዚ ሕጂ እዋን ኣብ ቴክሳስ ኣሲራ ዘላ እያ። ስለዚ እቶም ካልእ ግን ኣብዚ ሽዱሽተ ሰባት ገጾም ተሸፊኖም ኣለዉ። ኣብዚ ታሕቲ ሓንቲ ጓል ምዃና ኣብዚ ትረአ ኣላ። እዘን ኣብዚ ዘለዉ ግን ወዲ ድዮም ጓል ኣይፍለጡን እዮም። ኣብዚ ግን ምስ ማክስዌል ዘላ ግን ጓል ኣላ ማለት እዩ። ናይዚኦም ግን ገጾም ተሸፊኑ ኣሎ። ስለዚ ስእልታት እዚ ገለ ኣብዚ ሕጂ እዋን ካብ ዝተዘርግሑ ስእልታት ገለ እዮም ማለት እዩ። እዚ ምናልባት ነቲ ሜድያ ዝኸውን ወይ ኣብ ሜድያ ክረአ ዝኽእል ስእልታት ብምባል እዚ ኣምፅዮ ማለት እዩ። ካልእ ብዙሕ ጥራሕ ነብሶም ከለዉ ዘርኢ ብዙሕ ስእልታት ተዘርጊሑ ኣሎ። ኣይ ሚን ተሸፊኑ ገጾም ማለት እዩ። መን ምዃኖም ኣይፍለጥን እዩ። ግን ብዙሓት ደቂ ኣንስትዮ ትሕቲ ዕድመ ጥራሕ ነብሰን እንከለዋ ዘርኢ ስእልታት ብዙሕ ተዘርጊሑ ኣሎ ኣብዚ ፋይላት እዚ ማለት እዩ። መብዛሕትኦም ግን ገጾም ሸፊኖም እዮም ዘርጊሖሞም ዘለዉ። ስለዚ እቲ ፋይላት እዚ መስል ወይ ከዓ ብምሉእ እውን ኣይተዘርግሐን ክሳብ እዚ ሕጂ እዋን፣ ክዝርጋሕ ኣለዎ ብምባል እውን ዝግስግሱ ዓበይቲ ሚድያታት እውን ይዛረብሉ እዮም ዘለዉ። ከም ዝፍለጥ ጀፍሪ ኤፕስቲን ኣብ ዝሓለፈ ህይወቱ ብዙሕ ብዙሕ ዓይነት ገበናት ይገብር ከም ዝነበረ እዩ ዝንገር ማለት እዩ። ኣብቲ ሽዑ እዋን እቲ ዋላ እኳ ምስ ሞሳድ ርክብ ከም ዘይብሉ ሞሳድ ባዕሉ እንተገለጸ፣ እቲ ዝበዝሐ እቲ ቀንዲ ንቢልዮነራት ክውንነሉ ዝኸኣለ፣ ብዙሓት ቢልዮነራት ኣብ ትሕቲ ቁፅሩ ክእትዎም ዝኸኣለ ቀንዲ ምኽንያት ግን ኣብቲ ንሱ ዝውንኖ ኣይላንድ ብዙሓት ቢልዮነራት፣ ብዙሓት ፖለቲከኛታት ይመፁ ነይሮም። ኣብቲ ገዛ ዝገብርዎ ነገራት ከዓኒ ብቪድዮ ይሕዞ ነይሩ። ድሕሪ እዚ በዚ ከዓኒ ንዖም ንክቆፃፀሩ፣ ሞሳድ ንዖም ንክቆፃፀሩ ከዓኒ ይኽእሉ ነይሮም ወይ ንሞሳድ ኣሕሊፉ ይህቦም ከም ዝነበረ እዩ ዝጥቀስ ነይሩ ማለት እዩ። ይኹን እምበር በዚ ዝተኸሲሱ ወይ እውን በዚ ገበነኛ ክሳብ ዘይተባሃለ ብዛዕባ እዚ ብዙሕ ክዛረበሉ ይትኽእልን ኢኻ። መወዳእትኡ ግን ብዛዕባ ትሕቲ ዕድመ ወይ ኣብ ትሕቲ ዕድመ ደቂ ኣንስትዮ ዝገበሮ ገበን ወይ ዝፈፀሞ ዓመፅ እዩ እቲ ቀንዲ ኣኽሲስዎ ነይሩ ማለት እዩ። በዚ ከዓኒ ክሳብ ሞት ኣብፂሕዎ። ምስኡ ዝነበረት ማክስዌል እውን በዚ ተኸሲሳ እያ ወይ በዚ ገበነኛ ተባሂላ እያ ን20 ዓመት ተፈሪዳ ዘላ ማለት እዩ። ስለዚ ኤፕስቲን ፋይልስ ኣብዚ ሕጂ እዋን እዚ ኣብ ማዕከናት ዜና ኣሜሪካ ኣዛራቢ ኮይኑ ዘሎ እዚ ይመስል። ብዛዕባ እዚ ርእይቶ እንድሕር ሃልይኩም፣ ትፈልጥዎ እንድሕር ሃልይኩም ኣብ ኮመንት ንገሩና። ስለዚ ጋይስ ሎማዓንቲ ዝበልናዮ መደብ ዝመስል ነይሩ። ሳብ ዝቕፅል ሰላም። ምስጢር ናይ ዩቲዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳልዩልኩም ኣሎ። ዩቲዩብ ንምጅማርን ብሓፂር ግዜ ዕዉት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩቲዩብን ንምፍላጥ፣ ብተወሳኺ ቪድዮ ኤዲቲንግ፣ ግራፊክ ዲዛይን፣ ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳልዩልኩም ኣሎ። ቀንዴል.com።